ሓዲርኩም ፍትዋት ተኸታተልቲ ሲኔማ ሰመረ ከምቲ ኣብ ዝሓለፈ እዋን ኣብ ዝተፈላለዩ ቤተክርስትያናት ከይድና ኣከባብራ በዓላትን ስርዓተ ቅዳሴ እናበኹም ከነብሎ ኢና ከም ዝበልናዮ ሎሚ እውን ኣብ ቤተክርስትያን ቅዱስ ጊዮርጊስ ቲራፖሎ ተረኺብና ከመይ ኣሎ እቲ ኩነታት ስርዓተ ቅዳሴ ኩሉ ናበኹም ከነብሎ ኢና እሞ ናብ ኩሉ ንኽባፃሕ እዚ መደብ ሼር እናገበርና ንኽድ ክሳብ መወዳእታ መደብ ምሳይ ሓቢርኩም ክትፀንሑ ድማ ብኽብሪ ይዕድም ሕጂ ግን ናብቲ መደብ ከብለኩም
ሊቃውንት ቤተ ክርስቲያን፣ አቦታት ካህናት፣ አሕዋት ዲያቆናት፣ ምእመናን ወምእመናት እግዚአብሔር ዘፍቅረኩም ሕፃናት ኩለኩም ህዝብ እግዚአብሔር ከመይ ሓዲርኩም ከመይ ያርፊድኩም ከመይ ፀኒሕኩም አሜን። ልዑለ ባህሪ እግዚአብሔር አምላኽና ምሕረቱ ብዚሑ በደልና ከይፀብፀበ ኣብ ቤቱ ክንርከብ ተኸፈልቲ ናይዚ ዓብይ ዕለት ክንከውን ታቦቱ ክንዕጅብ ስለ ዝፈቐደልና ክብርን ምስጋናን ንዑ ይብፅሓዮ። ብሓቂ ካብቲ ማለፍ ፍርቂ መዓልቲ ጀሚርና ክሳብ ዚ ሰዓት ብምሕረት እግዚአብሔር ሽሙ ክንፅውዕ ውዒልናን ሓዲርናን ኣለና እሞ እግዚአብሔር አምላክ ዝኸበረ ዝተመስገነ ይኹን። ኣብ ዘለናዮ ቦታ ፅግዕ ኢልና ተኸፈልቲ ናይቲ በረኸት ንኹን በቲ ዝሙና ሓበሬታ ድማ ንኺድ ሕራይ ብመሰረት መርሃ ግብርና ቀፂሉ ብሰለስተ ሊቃውንት ነዚ ዕለት ዝምልከት ጣዕመ ዜማ ተቐርበልና እዩ። زماري ملاك يسمعنا زماري ملاك يسمعنا امين سوامين سمنان اتا زي تحلل منجسته وتحللنا حراي كتيرو زسعد مدبنا دكا تمارو بيت مرسمبت مكان سمات كدو جيورجيس نزعلت ملكت سلسته مزامور كربونا يوم نسوم كساب زدالو أركابنا تقومان انتدا اليوم نابزي تقامي نابتابون زرلو وغن نابوغتنا نكلهم ناي قوانقا ملكت أقل قلوب تداليلنا سلزرلو بتوم تقومان وغناتنا نتبرغات كتابلو تتمرتي كتاتلو مهنتي أركابنا انتلهم نابزي تقام وغن نكلهمنا بتوانقا ملكت أقل قلوب كربو مهنتي
ወመንፈስ ቅዱስ አሐዱ አምላክ አሐዱ ገጼ ወኩልንታይ በትምህርተ መስቀል በስመ አብ ወወልድ ወመንፈስ ቅዱስ አሐዱ አምላክ እምበአርከም ደግሞ አንቲ ንሕና መዘምራን ደቁኹም ሰለስተ መዝሙር ሒዝናልኩም ቀሪብና ኣለና ነዘን ሰለስተ መዝሙር ንምዝማር ብስም አብን ወልድን መንፈስ ቅዱስን ብናይ አዴና ቅድስተ ቅዱሳን ንጽሕተ ንጹሐን ድንግል ማርያም አማላጅነት ብናይ ኩሎም ጻድቃን ሐዋርያት ሰማዕታት ተራዳኢነት ሓቢርና አሜንና ወይቤ አምላክ ተስዓ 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 ወይቤ አምላክ ተስዓ
آمين. ተማሃሮ ቤት ትምህርት ሰንበት መካነ ሰማዕት ቅዱስ ጊዮርጊስ ዝማሬ መላእክት የስማዓልና እግዚአብሔር ኣብዚ ዓበየ ማዕረግ ከብፅሖ ኣብ ናይ ኣገልግሎት ዘመኖም ከንውሕ ቅዱስ ፍቓዱ ይኹን። ዝቐፅል መደብና ነዚ ዕለት እዚ ዝምልከት ትምህርቲ ብመምህርና መምህራን ገሶም ክወሃበና እዩ። ናብቲ ዝወሃበና ትምህርቲ ፀኒልና ንከታተል። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሕዝበ እግዚአብሔር ስድራ ክርስቶስ ማይቶት ቤተክርስቲያን ዘተሰመኹም ሊቃውንቲ አይንተ እግዚአብሔር ዝተባሃልኩም ተሰመኹም ካህናት ከምኡውን ላይካነ አንስቲ ዲያቆናት አልባሲሁ ለክርስቶስ ዝተባሃልኩም ምእመናን ብሓፈሻ ኩልና ሕዝበ እግዚአብሔር ከመይ ሓዲርና ከመይ ተመፂና አሜን። የተደለሎ ባህሪ ለባህሪ ዘመን እግዚአብሔር አምላክ ብህዝብ ምሕረቱ ኣብዚ ካብ ሞት ናብ ህይወት ካብ ሓሳር ናብ ክብሪ ካብ ሲኦል ናብ ገነት መንግስተ ሰማያት ዘዋረሰና ዘሳገገና ክቡር ዕለቱ ዘመነ ትንሣኤ ከምኡውን ኣብቲ ናይ ቅዱስ ዓብይ ቃል ኪዳን ዘለዎ ናይ ቅዱስ ጀርጅስ ኣብዚ ዘብፅሐና ክብርን ምስጋናን ነው። ከምኡ ድማኒ ነታ ብክልተ ወገን ድንግል ዝኾነት ማሕደር መንፈስ ቅዱስ ንጽሕተ ንጹሓን ቅድስተ ቅዱሳን መልክዕ ፍጡራን መተፈጠሪ ዝኾነት ኣብዚ ዝንጋባ ቃል ኪዳና ሓልያትናን በዲያትናን ያሙኒ በቲ እግዚአብሔር አምላክ ዘኸብራ ሰማያዊ ክብሪ ይብፅሓያ። ንቅዱስ መስቀል አምላክናን መድሓኒና ኢየሱስ ክርስቶስ ድማ ንቅዱስ መስቀል አምላክናን መድሓኒናን ኢየሱስ ክርስቶስ ድማኒ በቲ ባዕሉ ስጉኡ ቆርሹ ደሞ አፍሲሱ ዝቀደሶ ብሰማያዊ ክብሪ ይብፅሓዮ። ንኩሎም ቅዱሳን መላእክትን ንኩሎም ቅዱሳን ጻድቃን ድማኒ ኣብዚ ክንጋባእ ሓጊዞሙናን ረዲኦሙናን ኣብቲ ዝመፅእ ሰማያዊ መንግስቲ ሰማያት ክወርስ ድማኒ ኩሉ ሻዕ ዝፅልዩናን ዝራድኡናዮም እሞኒ በቲ እግዚአብሔር አምላክ ዝኽበሮም ሰማያዊ ክብሪ ይብፅሓዮም። ሓራይ እምበኣር ህዝቢ እግዚአብሔር ደጊምና ኣብዚ ቅዱስ በዓሉ ዘብፅሐና ክብርን ምስጋናን ንዑ ይኹኖ።
ስለዚህ በአለይ ተተጋቢና ለና በቶ ናይ ቅዱስ ጊዮርጊስ ድህን ቁስል ዝፍውስ ኩሉ ርኢት እግዚአብሔር ዘወረድ ስለዝኾነ ንዕኡ ጊዜ ጌርካ ይሁደርመኒ ግን በት እግዚአብሔር አምላክ ዝፈቅደና ሊቃውንቱ እውን ሓዲሮሞ ንሕና እውን ህዝቢ እግዚአብሔር ካብቲ ቃላቱ ካብኡ ቁርብ ቃል ጌርና በት እግዚአብሔር አምላክ ዝመሃረና ንዕኡ ዝኸውን ቃል ኪዳን ንዕኡ ዝኸውን ሓይል ቃል ጌርና ከንመሃሪና ሞን እግዚአብሔር አምላክ ብረድኤቱ ሓፊዙ ምስትቀውሉ ክግፀና ሓላይ እምበኣር ህዝቢ እግዚአብሔር ቅዱስ ጊዮርጊስ ከማና ከም ምእመናን ኩላና ሓደ ኣማን እግዚአብሔር እዩ ነይሩ ካብ ኣቦኡ ኣንስታስዮስ ኦርቶዶክሳዊ ካብ ኣዲኡ ፍልስጤማዊት ቅድስቲ ክብስታ ተወሊዱ ስድርኡ ድማኒ ብእግዚአብሔር ዝኣምኑ ናብ እግዚአብሔር ኣዝዮም ዝውከሉ ስለ ዝነበረ ከምዚ ኢሉ እንዳዓበየ ከሎ ኣቦኡ ናይ ዩልያኖስ ንጉስ መስፍን ስለ ዝነበረ ኣብ ግዜ ቁልዕነቱ ሞይቱ እንተኾነ ግን ኣዲኡ ከምተን ቅዱሳን ኣንስቲ ከም በዓል ሃና ከም በዓል ኤልሳቤጥ ከም በዓል ኣዲኡ በዓል ሙሴ እዮም ምሉለይ ከምኡን ቅዱሳን ስለ ዝኾነ ብጥበብ እግዚአብሔር ብመንፈስ እግዚአብሔር ብእምነት እግዚአብሔር ብምግባር ኩሉ ኣጽኒዓ ኣዕብየቶ ድሕዚ ዕለት ኣብ 10 ዓመቱ ምስ ኣኸለ ነቲ ናይ ኣቦኡ መስፈንነት ክወርስ ኢሉ ናብ ንጉስ ኸደ ስለዚ ዓበየ ማለት እዩ እንተኾነ ግን ንጉስ ድልያኖስ ኣብዚ ግዜ እዚ ንኣምላኹን ፈጣሪኡ እግዚአብሔር ኣምላክ ሒዱ ጣዖቶ ተቂሙ ክዓጥን ፀንሖ ድሕዚ ቅዱስ ጊዮርጊስ ብእምነት ስለዝዓበየ ነቲ ምስኡ ዝነበረ ንዋያት ሸይጡ ንነዳያን ሂቡ ኣነስ ኣብ ቅድሚ እግዚአብሔር እየ ዝእመን ብምባል ኣብ ቅድሚ እግዚአብሔር ዝእመን እምበር ኣብ ከምዝናትካ እንተዋእታት ኣይሰግድ እንተዋእታት ኣይዓጥን ኢሉ ነዚ ዘብርህ ሓይሊ ቃል ድማኒ እግዚአብሔር ኣምላኽ ኣብ ወንጀል ማቴዎስ ኣብ ምዕራፍ 10 ቁፅሪ 32 እንተሪእናዮ ዘይኣምን ብየ በቅድመ ሰብ ኣነኒ ኣእምሮ በቅድመ አቡየ ዘበሰማያት ወዘሰከደኒ በቅድመ ገጸ ሰብ ኣነኒ እክህዶ በቅድመ ገጸ አቡየ ዘበሰማያት ዝብል ቃል ኣብ ሕልኑ ስለ ዝነበረ ኣነ ሕጂ ንቓልብ እግዚአብሔር ኣምላክ ከይደ ነዚ ንጉስ እዚ ኣገልጋሊ ኣይከውን እየ ብምባል በዚ ፀኒዑ ኣነ ኣምን በእግዚእ ኢየሱስ ክርስቶስ ኢሉ ኣብ ቅድሚኡ ቆመ ድሕሪዚ ንጉስ ድልያኖስ ድማኒ ብብዙሕ ቃል ኪዳን ናይዚ ምድሪ ሓላፊ ኣነ ብኣይ እመን ምሳይኩን እዚ ዝሰገደለኹ ስገድ ኣብዞም ጣቶተይ ስገድ ዕጠን ድሕርዩ ብዙሕ ገንዘብ ብዙሕ ንዋይ ብዙሕ ናይ መንግስቲ ሓላፍነት በዓል ስልጣን ክገብረከ ኢልዎ እንተኾነ ግን ደልባህር እግዚአብሔር ኣምላኽ ኣቐዲሙ ኣብ ኩሉ ምእመናን ዝመሃረና ኣብ ኣዲኡ ሓዲሩ ቃል ዝመሃሮ ኣንቱም እሰ ህሱ መቅድመ መንግስቶ ወፅቆ ወምዝ ኩሉ ይትወሰኽ ለኩሙ ወዝንቱ ኩሉ ይትወሰስኩም ድሕሪ እዚ ኣቐዲምኩም ብእግዚአብሔር እመኑ ድሕሪኡ ኩሉ ክወሰኸኩም እዩ ዝብል ነዚ ጠባሪ ዝኾነ ናይ ንጉስ ድልያኖስ ገንዘብ ክበካየ ስልጣን ክበካየ እንተበሎ በዚ ከይተካለለ ኣንሰ ኣምን ብእግዚአብሔር ኩሉ ብዘለዎ ኩሉ ብዝኽእል ብእግዚአብሔር ኣምላኸይ ኣምን ኣምለይ ኣብ ጣዖታት ኣይዓድን እየ ኣይሰግድን እየ ምባል በዚ ፀኒዑ ድሕሪዚ ንጉስ ብምክንያት ሽጣላታት ምስ ኣበዮ ብዙሕ ንእዝንኻ ክሰምዖ ዘጨንቕ ብዙሕ መከራ ኣምፅኣሉ እንተኾነ ግን እንታይ ቃል ሕዚ ነይሩ ቅዱስ ጊዮርጊስ እንተይልና ዘይኣምን ብየ በቅድሚ ሰብ ኣነኒ ኣእምሮ በቅድሚ አቡየ ዘበሰማያት ወዘሰከደኒ በቅድመ ገጸ ሰብ ኣነኒ እክህዶ በቅድመ ገጸ አቡየ ዘበሰማያት ንዓይ ኣብ ቅድሚ ሰብ ንሰብ ፈሪሑ ዝኻለኒ ኣነ ድማ ፅባሓንጎ ኣብ ቅድሚ አቡየ ዘበሰማያት ኣብ ቅድሚ ኩሎም ቅዱሳን መላእኽትን ቅዱሳን ጻድቃን ክውሕደ ነዚ ቃል እዚ ስለ ዝሓዘ ንጉስ ዋላ መከራ እንተስንዓሉ ብእግዚአብሔር ኣሚኑ ደው በለ እግዚአብሔር ኣምላኽ ድማኒ ኣብ መከራ ምስ ፀንዖ ኣብ መከራ ንፀንዕ ስለ ዝረድእ መከርኡ ርዩ ፅንዓቱ ርዩ መፅኡ
ካብ ኩሉ ካብ ትቁስሉ ሕዊው ጥዑይ ገበሮ ድሕዚ ኣኪዳን ኣቶ ቅዱስ ጊዮርጊስ ገብረይ ፍቁረይ በድዕይ ተላእኸይ ንሸውዓተ ዓመት ዝኣክል መከራ ቅበሪኻ ንሰለስተ ግዜ ተመወት ኢኻ ኣብ መበላዕዓይ ግን ከተስዓካ ኣኽሊል መንግስቲ ሰማያት ክበካ ኢሉ ቃል ኣትዩ ኣጽኒዑ ክዝጋደል በዚ ሓቢርዎ በዚ ጸኒዑ ኣብሩ ድማጊያ ኣብዙ ድማጊያ ብሄር ኣምላኽ ኣጽኒዕዎ በዚ ዓብዪ ጽኑዕ ተጋዳላይ ኮነ መከራን ከምፅሉ ኣብ ሓዊ እንተእትውዎ ኣብ ገደል ተእትውዎ ዘይቀርብ ኮነ ገለገለ ካብቲ ዓበይቲ መከርኡ ድሕዚ ምስማዕ ምስ ኣበዮ ኣብ ድስቲ ማይ ኣፍልሑ ቆሪጮም ንስጉኡ ቆራሪጮም ኣብ ሓዊ ኣብ ማይ ኣእተውዎ ድሕዚ ኣንቅጮም ነፍዮም ረጊጮም ጥሒሮም ረጊጮም እንተዘረርዎ እግዚኣብሔር ኣምላኽ ድማኒ መሊሱ ኣተስኦ ሓብ ገይሮም ብምንከራብ ገይሮም ብእምኒ እንዳጨፍለቑ ኣመልክዎ ድሕዚ እግዚኣብሔር ሰ ከምኡ እውን ቀፂል ብማቱ እናተንስአ ኣብ መበላዕዓይ መንግስቲ ሰማያት ኣኽሊል መንግስቲ ሰማያት ከም ዝወርስ ኮነ ኣኽሊል መንግስቲ ሰማያት ኣብ ናይ መበላዕዓይ ከተስኦ ከሎ እግዚኣብሔር ኣምላኽ ብማቱ ቃል ኪዳን ሃቦ እንሆ ስምካ ዝፀውዐ ተስከርካ ዝገበረ ኣነ ሓጢኣቱ ክሰረየልየ ኢልና ኢሉ ቃል ኪዳን ሃቦ ዝተጋባይ ኢና ዘለና ኣብዚ ንቅዱስ ዘለና ኣብዚ ተጋባይ ኢና ዘለና ቅዱስ ቤተክርስትያኑ እግዚአብሔር አምላክ ኣብዚ ኮይኑ ዝፀውዖ ሓጢኣቱ ዝሰልዩ እግዚአብሔር ኣምላክ በዚ ኣጋጣሚ ሓዳናን መከራናን ኩሉ የርሓና ከምኡውን ድሕሪ እዚ በዓል እንታይ ኢልዎ ኣብ ቁስሊ ኣብ ደዊ ኮይኑ ብዝመፆ ብዝኾነ ይምፃእ ደዊ እንተሓመም ብደዊ እንተሓመመ ብሓጢኣት ብዝኾነ ይምፃእ ድማኒ ብስንካ ተማሕፂኑ እንተለመነን ኣነ ካብ ደዊ ክፈውሰ ኢሉ ሳልሳይ እውን ኣብ መገዲ ኣብ ባሕሪ ይኹን ኣብ መገዲ ይኹን ኣብ መከራ ከሎ ብስንካ ፀውዒ መሓረኒ ብስም ቅዱስ ጊዮርጊስ ዝበለ ኣነ ድማ ካብ ምሕረትካ ኢሉ በዚ ቃል ኪዳን ኣትዩ ድሕዚ ንሱ ንሰይፊ ኣድኒኑ ብምሃብ ክሳዱ ብሰይፊ በዚ መዓልቲ እዚ ተሰየፈ ቅዱስ ጊዮርጊስ መንግስተ ሰማያት ወሪሱ ኩሎም እውነት ተኣምራቱ እንዳርኣያ ዝኣምኑ ዘሎ ድማኒ ገሊኦም ሽዑ ንሽዑ ኣኽሊል መንግስተ ሰማያት ምውሳድ ወሪሶም ድማኒ ስጋድ ዝደለናዮ ግዜ በቃል ኪዳን ናይ ቅዱስ ጊዮርጊስ እናፀውዑ ስሙ እንዳፀውዑ መንግስተ ሰማያት ክወረስ ኣላማኒ ክብርን ምስጋና እግዚአብሔር ኣምላኽ ንኣምላኽ ቅዱስ ጊዮርጊስ ይኹነልና ምእመናን እወ ምእመናን ህዝቢ እግዚአብሔር ቅዱስ ጊዮርጊስ ክንዚ ኣከል ሓይሊ ዝገበረ ከመይ ገይሩ እንተይና በቲ እግዚአብሔር ኣምላኽ ዝሓበ ሓይሊ በቲ ኣቐዲሙ ድማኒ ዝተምሃሮ ቃል ወንጀል እዩ ኣብ ወንጀል ዮሃንስ ምዕራፍ 15 ቁጥሪ 12 ተርእይናዮ እንታይ ዝብል ሓይል ቃል ኣሎ እንተይና ዘይኣምን ብየ ገብረ ዝኣነ እገብር ወዘይዓቢ እምኒሁ ይገብር እቲ በኣይ ዝኣምን እዚ ኣነ ዝገብሮ ዘለኹ ግብሪ ክገብር እዩ ካብኡ ንላዕሊ እውን ክገብር እዩ ኢሉ እዚ ምሂሩ እግዚአብሔር ኣምላኽ ንኩላና እግዚአብሔር ቅዱስ ጊዮርጊስ ቅዱስ ሊቀ ሰማዕታት ቅዱስ ጊዮርጊስ በዚ ቃል ዝፀውዑ ንክንደይ ዝኸውን ምስተጋድል ንክንደይ ዝኸውን ዘይኣምኑ ዝነበሩ እናእመነ ንሓድያ እውን ዘይመለሱ እውን ስሞም እናደምሰሰ ንህይወቶም ንስግኦም መከራ ከም ዝረክብ ካብ ምስሞም ካብ መፅሓፍ ህይወት ተደምሲሱ ኣብዚኦም ከም ዝወርሱ በቃል ኪዳን ዝገበረ ምክንያቱ እግዚአብሔር ኣምላኽ እንታይ ዝብል እዩ ኣነ እብለኩም ኣለኹ ኢሉ እግዚአብሔር ኣምላኽ ሓይሊ ክኾነኩም እየ ፀወን ክኾነኩም እየ ወይ ትበፅሉ ግፍኣን ከምዚ ድማኒ ነቶም ዝገፍዕኹም ዕሊፎም ዝብኹም ኣነ ባዕለይ ኣለኹኹም ዛለ በዚ እግዚአብሔር ኣምላኽ ስለዝሰፈዎ በዚ ቃል ኪዳን እዝን በዚ ቃላት እዚ ስለዝፀንዐ ድማኒ ዓበይቲ ተኣምራት ክገብር እዩ ሕጂ እውን ምእመናን ቅዱስ ጊዮርጊስ እንታይ ይነተና ነቢ ኣይኮነ ጳጳስ ኣይኮነ ግን ብንፅህናን ብቅድስናን ብእምነት እግዚአብሔር ስለዝዓበየ ልዕሉ ኩሎም ጳጳሳት ልዕሉ ኩሎም ነቢያት ልዕሉ ኩሎም ዝኣክል ተኣምራት ገይሩ ስሙ ድማኒ መክበረ ኩሎም ቅዱሳን ሰማዕታት ተባሂሉ ዘይዓቢ ካብ ኩሎም ሰማዕታት ዝዓቢ ቅዱስ ጊዮርጊስ እዩ ስለዚ ቅዱስ ነገርና ስለዚ እውን ንሕና ምእመናት ከም ቅዱስ ጊዮርጊስ ክንጋደል ቅድም ፀኒዕና
أبو زيادة أملاكنا خلصنا قند وإذا دمر مستعلاويان لنا قدس يرجس انتهي يهدموا خبز الجانس كابزي أمن يريحوا هنا ما كابزي أمن كابزي خبز لنا بقول الوطن بقول مسرحنا هذا أمنا بحقاتنا كابزي أمن بأمنا بصورة بمنصوبنا نزي أمن كنترن يبنينا معناته تأود مس أملاك سلمان مسدران انتهي يركب الله ስለዚህ ሁሉ አምላክ ቅዱስ ጊዮርጊስ በዘልማዓት ዝምረና ነው በዓል ቅዱስ ጊዮርጊስ በእምነት እግዚአብሔር ጠይጸልዩ ዝነበሩ ግን ኣብ እምነቶም ተረትን ጽኑዓትን ስለዝነበሩ ንእግዚአብሔር ምስውዑ ወጽሩዕ ድማ ብልቦምኒ በአፎም ሓንቲ ሕና ግን ህዝበ እግዚአብሔር ከንደክም በዝናይ ቅዱስ ጊዮርጊስ ሓደራ ይኽእልና በዝናይ ቅዱስ ጊዮርጊስ መከራ ብርብ ብዙሕ ልቢ ስለዝኣመነ መከራ فين كعلم موت حيجو غصب عيقنا سلامتاي بحيل عمله سلازم داري نحنا في المهارة لنا እግዚአብሔር አምላክ ካመና ዝበዝሕ የለን ሓደ ቅዱስ ጊዮርጊስ ክንድምንታይ ምእመናን ኣሚኑ ክንድምንታይ ሃይማኖት ኣሚኑ በትመከሩ ክንደይ ሰብ ኣምኑ ነይሮም ክመውት ከሎ ክንደይ ሰብ ክንደይ ነገስታትን ብስሙን ኣሚኖም ናብ መንግስቲ ሰማያት ክወስዱ ነይሮም ንሕና ድማ እንተኾነ ንነብስና ካው ድማኒ ንስድራናን خابينا كل هذا المجيء الأملاك بصلوت رجيت خزنا المجيء الأملاك صلوت الأملاك بتجوجش نزلتر قدس الفكشن هذا لنا لا نأكل تجوجش تأمراته مقراته زين كذودا يكونن بعض ممكن عبيكم مرنا عبدالله لقيمة ينبري بغض ما نقرب بساعات بس الخمسة زحد الوين بري كان عبي أبريهم كله يقبل يرو أجر أملاك زيادة لا صدرني لزيادة الله مني أملاك قدس جيش أكل مجدنا كنتي الوضع الأطيان أكل مجدنا الحيوانات مثلاً حجزنا سلا قدس قالت دي أجر أملاك استنستن ممرنا ممر أنقصهم قال هو تسمع لنا زيادة أملاك نياجر قلوت علميهم كانوا حلهم كلنا دما التي سمعنا يو تمرتي سمعنا أبكن لحدا ثلاثة سسة مئة سنة فريق زيادة أملاك نسبيرون توابون قلتلنا زسعد مدبنا قال مسقانا نيسوخا قبائي كخونيو نزق قال مسقانا زغربنا أما حدا بيت كريستيانا كسيس ساموين تسفى ميكاي بسمع ووال ومنفس قدوس أهل أملاك بكريستوس كريستيان بوند ولود تسمعهم بسوا أبونا ثاريوس بابا ثاريوس فت غاشباركا قرآن أم عدتي نوزوا فراولو وكرتومن قرآن أولاد بوليسن ستتان قرآن علناي توري حجمات نايز عمد زي تورا وعال ليكا سمايت قد جورجي تساتة تزمونكم ما يتطوي تكسان ليكاون عين تنجارير كائنات لاكان يستير دياقونات ممنان وممنات كمون إنسانات بحفشان أجزاء يوتسر بسم زيادة أملاك كمن حريقون آمين لولا هاري زيادة أملاكنا زيادة مسجن إلنا سمو كان مسجن فقدنا كبر مسجنا يفنو زيادة أملاكنا مقعنا بزي تدار بعد بعد تنسائم كمون عمر بعد نالك سمايت كل جورجيس أصحنا بمغتال يسحب سواها قوائم مكان سمايت كل جورجيس نقولهم بسان بأبوهاتنا لكان بيترسيان ولدتنا كاتمالي تسمعات جميعكم ساب حجي يتوسحون زلهم وعالكم براتشي وزيما مهليت أقل مزيابير عريبو نعلمنا مول سلام زورد نهاجرنا بركات رديتن نقول لنا أدماء محرتن بركات رديتن زورد جبارنا أسبقون جماعة مزيابير بحبو مياكم هناكم ناولد يحرفو نبت بالمغسات كل خاكم نسمع على زي دميرون معربون كمون كان زي نريو زلنا بقدسان أسائل وكيبون معربون مفوعل بنبرتكم بغنزلكم بقلبتكم بحسابكم بحاجتكم كمون كابرحمن كاربان بحبون مجهدن أماكم مباكم شركم حسكم مزاهم بسم أدينا بسرطان دقل مريم ولاية أملاك بعد لمريم بسم لك سمايت قدس جورجيس بسم صادق أبونا ليوانوس مسكاننا نبرد
እግዚአብሔር ዓስቢ ጻማኹም ይትኮልኩም እናበልና ንዓመታ ብዝሓነ ሰላም ኣጽኒሑ ፍርሃትና ናብ ትብዓት ሓዘንና ናብ ሓጎስ ንብዓትና ናብ ሓስሓቅ ለዊጡ ሰላም ከብፅሓና ናይ እግዚአብሔር ኣምላኽና ቅዱስ ፈቃዱ ይኹነና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ቅዱስ ጊዮርጊስ ቀሲስ ሳሙኤል ተስፋ ሚካኤል ቃልዮ ተስማዓልና እግዚአብሔር ኣምላኽ ንኹላትኩም ብሕቡእን ብጉህቡድን ኣበርክቶኩም ኣብዚ በዓል ዝገበርኩም ኣብዚሑ ዓስብኩም ክፈልኩም ተሪፉና ዘሎ መደብ ናይ መወዳእታ ናይ ምህላን ናይ ቡራችን መደብ እዩ። ቅድሚኡ ገበርቲ ሰናይ ኣለውና። ሓደ ገባሪ ሰናይ 100 ኣቕፋ፣ ገባሪ ሰናይ 300 ኣቕፋ፣ ሓንቲ ገባሪት ሰናይ 500 ኣቕፋ፣ ሓደ ገባሪ ሰናይ 500 ኣቕፋ፣ ሓንቲ ገባሪት ሰናይ 550 ኣቕፋ፣ ካልእ ገባሪ ሰናይ 200 ኣቕፋ፣ ገባሪ ሰናይ 200 ኣቕፋ፣ ሓደ ገባሪ ሰናይ 100 ኣቕፋ ኣቦና ንኩሉ ብሓደ ገይሮም ቡራኬ ረቡና እዮም። ናብቲ ናይ ምህላ መደብ ኩላትና እንተንስእ
يفلنا خمسة سنين እግዚአብሔር ያልከው ብዙ ሓደ ወዲስ ለሰና እግዚአብሔር ሐሳብ ተሰርኩም አገላው ደስ በግርማ ሐሰብ በልዩና እግዚአብሔር አሁን ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአንበሳነ ያዋነ እግዚኦ ሰንሱ አላ አድኅነነ ወአድኀነ ኩሉ በዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ሩክ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ሰአሊ ወጸልዪ ለደረጋነ አበኩር ወድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ይፍታ ወይዘ የድመኪኖ አምላክነ ዳይነ ኢየሱስ ካል በቃና ሳቀደዛ ሲያበሳ ወሎ ሩሳይ ራፍታ ዘውላውን ሐዋርያ በዛ ቅዱስ ሆኖ ወሰረ ያሳሉ ዘይልኩም ታዲያ በዘበር መስኩመስ ገይዚ አወ ካና ባይ ያቀና ታግር አይማ ተናዲ መነኮሳት አይሩ ወሰናኩን ፍታነ ወንሳለ ባፉን ወደስከኒ ስኩም ድናን ሰማይ ጆ ማን ከሰል መራስ ዘገበርነ በአእምሮ የአእምሮ ዛሬ ማለት መዝመት ይገን ጎንዶሪያ ማለት ነቅሰው ነው ዘልዓልኩሞ እግዚአብሔር አምላክ ይመላልኩም ሓደ ገባሪ ሰናይ ሰለስተኒ እቶም ወይዘሮ ትርጉደ ስላሴ ሓደ ሸህ ነርፋ ገባሪ ሰናይ ክልተኒ ነርፋ ወድና ተንብርናሪ በጥና ተማረ በትምህርት ሰንበት ምክንያት ክብረ በዓል ናይ ቅዱስ ጊዮርጊስ ሎሚ ሰዓት 4:30 ክነገር ኣለሞ ሰባትን ስለትበረትን ይሆናሉ ሓደ ገባሪ ሰናሉ ሓደ ገባሪ ሰናይ ሓደ ሸህ ናርፋ ሓደ ሚንተናርፋ ሓደ ገባሪ ሰናይ 50 ናርፋ ገባሪ ሰናይ ሚንተናርፋ ገባሪ ሰናይ 50 ናርፋ እግዚአብሔር አምላክ ዋጋ መንግሥተ ሰማይ ይግበረልኩም። ቤተ ክርስቲያን ብደቃ ብምእመናንያ እትእለ ኩሉ ጊዜ ምእመናን ሽልማት ቤተ ክርስቲያን የቤት ትምህርት ቤተ ክርስቲያንና ወይዘሮ ኤደን 1,000 ናርፋ ገባሪት ሰናይ 50 ናርፋ አንተ ሰማይ ገድዳ አንተ ሰማይ ገድዳ ይደልወከ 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 ይደልወከ
كمية أني كبرات تخاطلتي سينما سمرة بارنا يلوم عن مدب ناي قدوس جورجيس كبرة بعل كاب قد سرعة قداسي كسب عدة بيتكسان كان مجمع كسب مودة مدب كم زخت كاتلوت أنا أحكم ينيرو بس مدب زي برخة تخافيكم تكونوا تسفى أن جبركم دقيمة حجون نتوم ناس مدب زي رأيوه تخافلت برخة نايز كبرة بعل إذا نخونوا شير أن جبركم إذا مدب زا channel زي أنا تعبها سبسكرايب أن جبركم دقفكم ما يفلينا أبقى تالي بخال مدب كسب نراقب سسناي